ጥዕናበልና ክብራትን ኩራን ተመልከትና ኣብ ዝተፈላለዩ ርእሰ ጉዳያት ማእኸል ገይሩ ናባኻትም ናብ ክብራት ተመልከቲ ዝቐርብ ሰሙና መደብ ዋናዊ ጀሚሩ ኣሎ ኣብ ናይ ሎማዓንቲ ምድላዋትና ብዛዕባ ጥምረት ፌደራሊስትን ኮንፌደራሊስትን ሓይልታት ማእኸል ገይሩ ገለ ብዛዕባኡ ዝበርሁ ጉዳያት ማእኸል ጌርና ክንጸንሕ ኢና ኣይተ በሪሁ ወተወልደ ብርሃን ኣማኻሪ ሕጊ ፕሬዚደንት መንግስቲ ትግራይ ኣይተ ኣብርሃ ሃይለ ዝጊ መምህር ዩኒቨርሲቲ መቐለ ኣጋይሽና እዮም ኣጋይሸይ ብስም ተመልከቲ ክብረት ይሃበለይ ክብል ይደሊ ይዋነላ ግርሞ ከምቲ ኣብቲ መእተዊና እውን ጀመርናዮ ናይ ሎማዓንቲ ርእሰ ጉዳይና ዝኸውን ዘሎ ኣብ ክልቲ ሕዚ ተጣይሹ ዘሎ ጥምረት ማእኸል ጌርና ኢና ክነዋግዕ እሞ ኣብ ዙርያ እዚ ገለ መብርሂ ዝደልዩ ጉዳያት እውን ስለ ዘለዉ ፈለማ እቲ ጥምረት ንምንታይ እዩ የድልዩ ዝብል ገለ ሕቶታት ይለዓል እሞ ኣይተበሪሁ ብኡ ክንጅምር ጽቡቕ እቲ ጥምረት ዘድልየሉ መሰረታዊ ኩነታት ሕዚ ዘለናሉ ወቅቲ እቲ ጥምረት ዝጠልዎ ስለ ዝኾነ እዩ እቲ ወቅቲ እንታይ ፍሉይ ዝገብሮ ሕዚ ኢትዮጵያ ተፈላለያ መራኸብቲ ሓፋሽ ዝገልጾ ዘለዎ ሓቂ ኣብ ፖለቲካዊ ኣብ ማሕበራዊ ኢኮኖሚያዊ ቅልውላው እያ ትርከብ እዚ ፖለቲካዊ ማሕበራዊ ኢኮኖሚያዊ ቅልውላው ካብ ቅልውላው ሓሊፉ ናብ መሰረታዊ ምህላውን ዘይምህላውን ሓደጋ የብፅሓት ስለ ዘሎ እዚ ቅልውላው እዚ ድማ ብመሰረቱ ከም ህዝቢ ከም ሃገር ዓብይ ሓደጋ ምዃኑ ጥራሕ ዘይኮነስ ብፍላይ ኣብ ዝተፈላለዩ እዋናት ጉዳይ ኢትዮጵያ ናይ ህዝቢ ናይ ብሄር ናይ ቀርኒ ኣፍሪካ ጉዳይ ምዃኑ ጥራሕ ዘይኮነስ ኣብ ረብሓን ሃለዋትን መላእ ህዝቢ ዓብይ ሓደጋ ተኸሲቱ ስለ ዘሎ እዚ ሓደጋ እዚ ድማ ብፍላይ ኣብ ጉዳይ ኢትዮጵያ የእትወኒ እዩ ዝብሉ ዝኾኑ ይኹን ሓይልታት ከም መንግስቲ ትግራይ ኣብ ዝተፈላለዩ እዋናት ካብ ለካቲት 12 ጀሚሩ ንሰላም ዘሎ ዓብይ ድልውነት እናገለፀ መፅኡ እዩ ኣብ ሰላም ዘሎ ዘይናወፅ እምነቱ እውን እናገለፀ ፀኒሑ እዩ ምዙ የተሓሒዙ ኣብ ጉዳይ ሃገር ድሕነትን ሃለዋትን የእትወና እዩ ዝብሉ ዝኾነ ይኹን ሓይልታት ነቲ ተፈጢሩ ዘሎ ፖለቲካዊ ቅልውላው ምላሽ ክህቡ ይግብኦም ኢሉ ዕድመ እናገበረ ፀኒሑ እዩ ብመሰረት እዚ ኣብዚ ሕዚ ሰዓት ዋላ እኳ ናብ ዘይኽበስ ብርኪ ዝበፅሐ መሰረታዊ ዓወታት እናመዝገበ ብኣንጻሩ ድማ እዚ ፋሽስት ኣብይ ኣሕመድ ዝምራሕ ጉጅለ ናብ ግብኣተ መሬት ዝኣትወሉ እዋን እናቐረበ ይኸይድ እንተሃለወ በይንና ብሒትና እንምልሶ ናይ ቅልውላው ሕቶን ምላሽን ስለ ዘየለ እዚ ጉዳይ እዚ ዝምልከት በጠቓላሊ ንህዝቢ ኢትዮጵያ ስለ ዝኾነ ንሕና ረብሓን ሃለዋትን ድሕንነትን ህዝቢ ትግራይ ብዝምልከቱ ጉዳያት ጥራሕ ዝምልከተና ምዃኑ ኣብ ግምት ኣእቲና እንገብሮም ዝነበርና ዕድመታት መሰረት ገይሩ ናይዚ መሰረት እዚ ውፅኢት ዝኾነ ጥምረት እዩ እዚ ጥምረት እዚ ከምቲ ዝፍለጥ ሰለስተ ዝኾኑ መሰረታዊ ዕላማታት ኣለዎ እቲ ሓደ ስርዓት ፋሽስት ኣብይ ኣሕመድ ዋላ እኳ ናብ ግብኣተ መሬት እናወረደ ዘለሉ እዋን እንተኾነ ግን ናይ ምቅባፅ ጉዳይ ኩሎም ህዝብታት ይምልከተና እዩ ዝብሉ ህዝብታት ይኹኑ ውድባት ኢሉ እውን ውልቀ ሰባት ኣብቲ ናይ ምቅባፅ ጉዳይ ብትሪ ክሰርሑ ምግባር እዩ ቀዳማይ ዕላማ እቲ ካልኣይ ዕላማ ድሕሪ ምቅባፅ ከምቲ ዝገለፅክዎ ማሕበራዊ ኢኮኖሚያውን ፖለቲካውን ቅልውላዋት ኣብዚ ሃገር ኣዝዮም በርኪቶም ኣለዉ ካብ ምብርካቶም ሓሊፉ ድማ ናይ ሃለዋትን ድሕንነትን ሕቶ ብመሰረታውነት ይለዓል ኣሎ እዚ ክምላስ እንተኮይኑ ስግግር መንግስቲ የድሊ እዩ እዚ ስግግር መንግስቲ እዚ ዘመቻቹ ዓርሱ ዝኸኣለ ፖለቲካዊ ምዕራፍ ክሓትት እዩ እዚ ምዕራፍ እዚ ሓድሽ ምዕራፍ ክኸውን ስለ ዝግብኦ ኣብዞም ጉዳያት እዚኦም ይምልከተና እዩ ዝብሉ ኣካላት ኩሎም ክሳተፉ ስለ ዝግብኦም እዚ ንምግባር ዝዓለመ እዩ እቲ ሳልሳይ ከምቲ ዝፍለጥ ኣብ ዝሓለፈ እዋን ክሳብ ሕዚ ዘጋጥም ዘሎ ኣብዚ ሃገር እዚኣ ብሰንኪ እዚ ፖለቲካዊ ቅልውላው እዚ ናብ ውግእ ተኣትዩ ጥራሕ ኣይኮነን ካብ ውግእ ምላሽ ኣብ ዝተፈላለዩ ህዝብታት
ናይ ዘርኢ ምጽናት ገበን ኩናት ገበን ኢሰብአዊነት ዝመሳሰሉ ብዝተፈላለየ መገለጽታት ዝግለጹ ኣብ ህዝቢ ትግራይ ዘጋጠመ ብዓብዩ ኣብ ካልኦት ህዝብታት እውን ንኣብነት ህዝቢ ቅማንት ህዝቢ ኣገው ኣብ ካልኦት ህዝብታት እውን ዘጋጠመ ፀገም ኣሎ ነዚ ተሓተቲ ዝኾኑ ሓይልታት ክሕተቱ ኣብ ምግባር እውን ብስምረት ምቅላስ ስለ ዘድሊ እዚኦም ሰለስቲኦም መሰረታዊ ዓላማታት ገይሮም እዮም እዞም ሓይልታት እዚኦም ጥምረት ፈጺሞም ብዋናነት ስርዓት ፋሽስታዊ ኣሕመድ ናብ ግብኣተ መሬት ምውራድ ስግግር መንግስቲ ክምስረት ምግባር ተሓተቲ ዝኾኑ ኣካላት ኣብዛ ሃለው ያለው ኣብዛ ኣቶ ይተው ተሓተቲ ንክኾኑ ምግባር ዓላማ ገይሮም እዮም እዚ ጥምረት እዚ ፈጺሞሞ ናይዞም ተጠመርቲ ኣካላት ባህሪ ትሕዝቶ ዓይነት ዝተፈላለየ መልክዑ ላይ ሃለዎ ግን ኣብ ግደ ፖለቲካ ኢትዮጵያ የትወና እዩ ዝብሉ ሓይልታት እዮም ናይቲ ጥምረት ኣካላት ኮይኖም ኣይተ ብርሃፍቲ ጥምረት ዘለካ ርእቶን ኢትዮጵያ ሕዚ ዘለትሉ ኩነታት ከም ሓደ ምሁር ከመይ ትዕዘቦ ወይ ድማ ከመይ ትግንዘቦ ብዝብል ጽቡቕ ትቅድም ኢልካ ዝገለጽካዮ ጥምረት እንታይ የድሊ ዝብል ማለት እሱ ኢልካ በሪኹም ትዝገለጾ ብዝርዝር ከም ዘሎ ኮይኑ እሱ ኣድላይነት እንታይ እንትልካዮሲ ያው በይንና ንውድእ ጉዳይ ስለዚ የለው ኢትዮጵያ እዩ ሕዚ ጥምረት ንሕና በይንና እቲ ኩናት እውን በይንና ክንውድእ ንኽእል ንኸውን ንውድእ እውን ኣለና በይንና ኢና ኩሉ ሓይሊ ኣጣሚሩ ኣብ ኢትዮጵያ ዘሎ ሓይሊ ዓቕምታት ባዕልና እውን ዝፈጠርናይ ዓቕምታት ተጠቒሙ ንኣና ከፍርስ ዝተረባረበ ሓይሊ ኣሎ ነቱ ንባዕልና ዝፈጠርናይ ዓቕምታት ምእኻል ኣብዎ ዘራያት እውን ካብ ዝተፈላለየ ኣኻኺቡ ናይ ልፍንቲ ወራር ኣካይዱ ናይ ልፍንቲ መጥቃዕትታት የካይደና ነይሩ ንሓደ ዓመት ሙሉእ እዚ ከም ዘይኽእል ኣርእና ኣለና ብጉልበትና ዋላ እንተዘይደለናዮ ተይፈተና ንህሉናና ንምርግጋፅ ኢልና ዝኣተናዮ ኩናት እዩ ድሕሪ ኩናት ግን ኣብ መወዳእታ ረብሓታትካ ተረጋግፅ ብኩናት ጥራሕ ኣይኮውንን ኩናት ንረብሓታትካ ንክተረጋግፅ ተገዲድካ ተኣትዎ ጉዳይ እምበር ናይ መወዳእታ ረብሓታትካ ብኩናት ከተረጋግፅ ማለት ኣይኮውንን ኣብ መወዳእታ እቲ መጀመርያ ብፖለቲካ ክውዳእ ዝነበሮ ብፖለቲካ ክውዳእ ዘይክእል ሓይሊ ንድሕር ሃልዩ እሞ ብሓይሊ ከገድደካ እየን ዝብለካ ሓይሊ ብታ ዝመፀላ ኣንፈት ሓይሊ እንድሕር ኮይና ሓይሊ ክተሪኦ ነይሩ እኳ ሓይሊ ተጠቒምና ኣፊስና ኣለና ኣብ መወዳእታ ግን መጥመር ክረክብ ክእል ኣለዎ ብኩናት ስኢልካ ብኢዶነንካ ኩናት ወዲአ እሞ ስለዚ ዳሕና ዓላት ትብለሉ ጉዳይ የለን ዳሕና ዓላት ትብለ ይትክእልን ኣለካ ማዓት ነገራት ኣለካ ኣብዛ ኩናት ህሉናኻ ዘረጋገፅካላ ዓዲ ስለዚ ኣብኡ ብፖለቲካ ክጥመር ዝግብኦ ጉዳይ ክጥመር ስለ ዘለዎ ናይ ፖለቲካ ሓይልታት ዝተወሰነ ንኣኻ ዝመስላ ብዝተወሰነ ኩሉ መዳይ ብኩሉ መዳይ ማዕረን ተመሳሳልን ክትከውን ዘይክትከውን ትኽእል ኢኻ ግን ዝተወሰነ ዘመሳስል እንድሕር ሃልዩካ ፖለቲካዊ ኣብዚ ሃገር እዚኣ እውን ፖለቲካዊ መፍትሒ የድልያ እዩ ዝብሉ ሓይልታት እንድሕር ሃልዮምካ ንዕቱሎም ጥምረት ምስረትሎም ስለተድላይነት ግልፂ እዩ ናትና ረብሓታት ካብ ኩናት ብዘለለ ብፖለቲካውን ሕጋውን ብዝኾነ ኣግባብ ንክትምልስ መፃምዲ ተላፈንቲ ሓይልታት ኣብዛ ሃገር ስለ ዘድልዩ ኢኻ ተላፈንቲ ኢና ንእልሽ ዘለና ስለዚ ተላፈንቲ ሓይልታት ኣልሽና ጥምረት መስሪትና ኣለና ስለዚ ተድላይነቱ ግልፂ እዩ ናትና ረብሓታት ኣብ መወዳእታ ዕልባት ክረክብ ብፖለቲካን ሰላማውን ሕጋውን ብዝኾነ መንገዲ ረብሓታትና ንምርግጋፅ ተላፈንቲ ሓይልታት ስለ ዘድልዩና ተላፈንቲ ኣልሽና ኢና ተላፈንቲ ንረክብ ኣለና መሲሉ ዝስምዐና ኣነ ስለዚ ተላፈንቲ ምእላሽ ምስ ተላፈንቲ ስምምዕነት ምፍፃም ፀገም ዘሎ ይመስለና ኣድላይ እዩ ፀገም የብሉን ጥራሕ ዘይኮነስ ግድን እዩ ስሩ ተላፈንቲ ክትልሽ ግድን እዩ ንኣኻ ዝመስሉ እናትካ ኢንተረስት ዘረጋግፁ ሓይልታት ኣብዚ ሃገር ናይ ግድን ኣልሽካ ኩን ንሳቶም ኣልሾምካ ዋትኤቨር ናብ ሓደ ክትመፅእ ግድን እዩ ስለዝተድላይነት ግድን እዩ ዝብል እዩ ክልቲኦም ሓይልታት ብሓንሳብ ከመይ ኢሎም ክፃመሩ ዝኽእሉ ድሌታቶም ባህግታቶም ማዕረድ እዩ ምክንያቱ በቲ ሓደ ጫፍ ፌደራሊስት ሓይሊ እዩ ዘሎ በቲ ካሊእ ወገን እውን ኮንፌደራላዊ ዓይነት ስርዓት እዩ ዝኸይድ ዘሎ ስለዚ ንክልቲኦም ዘቃዱ ናይ ሓባር ፕሮግራም ሃልዩዎም ድዮም ዝኸዱ ዘለዉ ዝብል እውን ገለ ካብቶም ዝለዓሉ ሕቶታት እዮም ግርም ከምቲ ዝፍለጥ ሕዚ ኣብ ሰለስተ ጉዳያት እዮም ጥምረት ፈፂሞም ዘለዉ ናይ ሓባር ግንባር ወይ ድማ ፀላኢ ኣለና እዚ ነቃብፅ እዩ እቲ ካልኣይ ናይ ስግግር መንግስቲ ንመስረት ዝብል እዩ እቲ ሳልሳይ
ተሓተቲ ዝኾኑ ኣካላት ናብ ሕግን ፍትሕን ክቐርቡ ኣለዎም ዝብል እዩ ፖለቲካዊ ደንበ መሰረት ዝገበረ ኣይኮነን ትጥምረት ፖለቲካዊ ደንበ ጥራሕ ዘይኮነስ ቀጻሊ ናይ ዝርርብ ዛዕባታት ከመይ ይቐረጹን ትሕዝቶኦም እንታይ ይኸውንን ኢሉ እውን ዝወሰነ ኣይኮነን ኣብዚ ግልፂ ክስመረሉ ዝግብኦ ንኣብነት ህዝቢ ትግራይ መሰረታዊ ማእኸል ቃልሱ ረብሓን ጥቕምን ህዝብን መንግስትን ትግራይ ረብሓን ጥቕምን ህዝብን መንግስትን ትግራይ እንትንብል እንተለና ብውሕድ ሰለስተ መሰረታዊ መበገስታት ኣለዎ ሓደ ኣካላዊ መንነት ህዝቢ ትግራይ ውሑስ ክኸውን ኣለዎ ኣካላዊ መንነት ህዝቢ ትግራይ ክንብል እንከለና ህዝቢ ከም ህዝቢ ግዛታዊ ሓድነቱ ኣየር ክልሉ ሓዊሱ ከርሰ ምድሩ ሓዊሱ ተፈጥሯዊ ትሕዝቶኡ ሓዊሱ እዚ ጥራሕ ግን ኣይኮነን ፖለቲካዊ መንነት ኣለዎ ህዝቢ ትግራይ ስርዓተ መንግስቱ ነቲ ስርዓተ መንግስቱ ተኸቲሎም ዝፍጠሩ ኣካላቱ ማሕበራቱ ሓዊሱ ኣጠቓላሊ ናይ ርክብ ስርዓቱ ፖለቲካ ኢኮኖሚ እውን ሓዊሱ እቲ ፖለቲካዊ መንነቱ እዚ እውን ዘኽብር ቅጥዕን ትሕዝቶን ሒዙ እዩ ናብቲ መድረኽ ክቐርብ እቲ ሳልሳይ ማሕበራዊ መንነት ኣለዎ ህዝቢ ትግራይ ኣጠቓላሊ ታሪኹ ባህሉ ቋንቋኡ ቅርሱ ርክባቱ ኮታስ ብሄራዊ መንነቱ ዘረጋግፁ መሰረታዊ መትከላት ረብሓ ንብሎም ቀጻሊ ተፃብኦታት ዘየጋጥመሉ ናይ ህልውና መትከል እውን ሒዙ እዩ ናብዚ ቃልሲ እዚ ተፀቢሩ ንዕኡ እውን እዩ እዚ ቃልሲ እዚ ብሄራዊ መንነቱ ዘውሕስ ቃልሲ ዝገብር ዘሎ እዚ እንተኮይኑ ሓደ ኣብ ዘሰማምዕዎ ጉዳይ ክሰርሕ እዩ ኣብ ዘየሰማምዕዎ ጉዳይ ድማ ናይ ባዕሉ መሰረታዊ ብሄራዊ ረብሓን እምነትን እናረጋገፀ ይኸይድ ማለት እዩ መንግስቲ ትግራይ ነገር ግን ክልተ ዘሰማምዑ ጉዳያት ድማ ኣለዉ ሓደ ሕዚ ኣጋጢሙና ዘሎ ፀላኢ ብሓባር ምቕባር ካልኣይ መሰረታዊ መትከላትና ብዘይ ፃባእ መልክዑ ንቐፃሉ እውን ጉዳይ ተሓታትነትን ጉዳይ ስግግር መንግስትን መስሪትካ ብፍላይ እዞም ሓይልታት እዚኦም ሕብረ ብሄራውነት ማእኸል ዝገበሩ ሓይልታት እዮም ፌደራላዊ ይኹኑ ኮንፌደራላዊ ሓይልታት ንብሎም ኣፈላለዮም ንኣብነት ኮንፌደራላዊ ሓይሊ ኣብ ስልጣን ክፍፍል ማእኸል ዝገበረ ፈላላይ እዩ ዘሎ ስልጣን ክፍፍል ዝገበረ ማእኸልን ኣብ ኮንፌደሬሽን ትሕብብር መሰረት ዝገብር ሕገ መንግስታዊ ብዘይኮነ ኣግባብ ወይ ድማ ሉዓላዊ ስልጣን ንበይንኻ ሪዘርቭ ጌርካ ወይ ድማ ኣቐሚጥካ ክኸውን እንከሎ ኣብ ፌደራል ግን እቲ ናይ ስልጣን ክፍፍል ሕገ መንግስታዊ ክፍፍል ዝህልዎ ምዃኑ እዩ እቲ መሰረታዊ ኣፈላላይ ክልቲኦም ግን ሓደ ዝገብሮም ሕብረ ብሄራዊ ሓይልታት ምዃኖም ሕብረ ብሄራዊ ሓይልታት ጥራሕ ዘይኮነስ ኣብ ብሄራዊ መንነት እውን ዘይደራደሩ ምዃኖም እውን ስለዚ ኣፈላላይ ኣለዎም ዶ 100 ኣፈላላይ ክህልዎም ብስሩ ብጎንፂ መለክዒ ቀዳማይ ደረጃ ጎንፂ ዝበሃል ካልኣይ ደረጃ ጎንፂ ዝበሃል ሳልሳይ ደረጃ ጎንፂ ዝበሃል ኣብ ማሕበረሰባዊ ዕቤትን ከይድን ኢሉ እውን ለውጢ መሰረታዊ ናይ ጎንፂ ማእኸላት ክኾኑ ከም ዝኽእሉ ይፍለጥ ጥራሕ ዘይኮነስ ይእመኑ እውን እዩ ግን መሰረታዊ ኣብ ዘረዳድኡና ጉዳያት ጥራሕ እዩ እቲ ጥምረት ተገይሩና በዚ መሰረቱ እዚ ጌርካ ኣብ ዝጠምሩ ጉዳያት ጥራሕ ረብሓ ህዝቢ ትግራይ መሰረት ተገይሩ ጥራሕ ዝተገበረ ጥምረት እዩ ዕላምኡ ድማ ተን ሰለስተ ዓላማ ጥራሕ ሓደ ዝፀላእ እዚ ምቅባፅ ካልኣይ ድሕሪ ምቅባፅ ንዝፍጠር ናይ ስግግር መንግስቲ ምስረታ ከይዲ ምምችቻው ሓዘውዚ እንታይ ኣይተወሰነን እንታይ ዝኸውን ትሕዝቶት ኣጀንዳ ኣይተወሰነን ታዮም ቀፃሊ ኣንፈታት ኣይተወሰነን
ቀጻለ አንፈታት ከመይ ይተአናገዱ አይተወሰነ ሓንቲ ግን እዚ ሓይሉ እዚ ፋሽስታዊ ሓይሉ ምዃኑ ምርድዳእ ተፈጽሕሉ እዩ እዚ ፋሽስታዊ ዝኾነ ሓይሉ እዚ ክቃበጽ ከም ዘሎ ናብ ግብኣተ መሬት ክወርድ ከም ዘሎ ተረፍ መረፉ ድማ ክሕተት ከም ዘሎ ናብ ፍትሒ ክቀርብ ከም ዘሎ ግን ስምምዕነት ዝተፈጸመሉ ምዃኑ ኣብ ግምት ምእታው ከድሊ እዚ እዩ እቲ ናይ ጥምረት ማእኸል ዝብል እምነት ኣለኒ ዘስማዕምዐሎም ዶ ንዘልካዮ ከምቲ በሪሁ ዘሎ እዩ ዘስማዕምዕ ብኩሉ መዳዩ ብዝርዝር ዘይክነስማዕምዕ ብኩሉ ነገር ዘይክነስማዕምዕ ንኸውን ንኽእል ከምቲ ክብርፀ ምምሕዳር ዶክተር ደብረጽዮን ዝበሎ ኣብ ሓደ መሰረታዊ ጉዳይ ተስማዕምዑ ግን ከም ዘለው ዝገለጾ ይመስለኒ ኣነ ከም ትረዳእኽዎ ኣብ ሓደ መሰረታዊ ማለት ብንኡስ ፕሮግራም ብኩሉ ፕሮግራም ካሲ ብዝርዝር ዘይክተስማዕማዕ ትኽእል ኢኻ ተን ብዝርዝር ተስማዕምዓና ኣለና ዘለናየን ተላፈንቲ ሓይልታት 27 ሓቢርናየን ፀናሕና ተላፈንቲ ሓይልታት እውን መወዳእታ እንታይ ከም ዝገበራና ንፈልጥ ኢና ጠሊመና ኢና ተን ብዝርዝር እኳ ተስማዕምዕናየን ተባሃልና ቅድሚ 27 ቅድሚ 30 ዓመት ብዝርዝር ፕሮግራማትና ናይ ቋንቋ ኣፈላላይ እንተዘይኮይኑ ናይ ትሕዝቶ ኣፈላላይ የብሉን ዘለናየን ናይ ፖለቲካ ሓይልታት እንታይ ከም ዝገበራና መወዳእታ ንሪኦ ኣለና ኢና መወዳእታ ስለዚ እሱ ከም ዘሎ ኮይኑ ቱ ትራውማ ቱ በሰላም ምህላው ከመይ ብዓይኒ ጥርጣረ ምርኣይ ነገራት ቱ ምክንያቱ ይርደአኒ እዩ በሰላ ስለ ዘለና እዩ ግን ከዓ መማረፂ እውን ስለዘይብልና ኣብ ንኡስ ፕሮግራም ብፍላይ ተስማዕሚዕና እታ ንኡስ ፕሮግራም ተቀድም ዝገለፅካ ዶክተር ደብረጽዮን ዝስመረላ ኣነ ብደንብ ስሚረ ዝተረዳእኩላ ዝመሰለኒ ኣብ መሰል ዓርሰ ውሳነ ህዝታት ተነኣሰ ዝስማዕምዑ ይመስለኒ እዞም ሓይልታት እዚኦም እዞም ሕዚ ፈሪሞም ዝበሃሉ ዘለዉ ንቐፃሊ ክፍርሙ እውን መመልከቻ ዘእትው ዘለዉ ካብኣቱ እዮም ኢልና እውን ጥርጥሮም ኣብዚኣ ዘይትናወፅ ምንም ዓይነት ክስታይ ዘይብላ ጥርጣረን ወለም ዘለምን ዘይብላ ኢልና ንወስዳ ኣብ መሰል ዓርሰ ውሳነ ህዝታት ዝኣምኑ እንተኮይኖም ኣብቲ ዝርዝር ከከም ክስታይ ካይኸውን ከከም ዓቕሚ ናይ ድርድር ዓቕምኻ ከም ናይ ድርድር ዓቕምኻ ይኸውን ብድሕሪኡ ናይ ክትዕ ተቕርቦ ሓሳብ ናይ ርትዓውነት ጉዳይ ይኸውን ኣብዚኣ ግን ንስማዕምዕ ኣለና ምክንያቱ ቅድሚ ኩሉ ልዕሊ ኩሉ ናብ ኩናት ዝእተወና እውን መሰል ህዝብታት ዓርሰ ውሳነን ምሕዳራን ህዝብታት ዘይቕበል ሓይሊ ስለ ዝመፀ ጨፍሊቐ ንጉስ ክኾነኩም እየ ዝበለ ሓይሊ ስለ ዘሎ ኢና ናብ ኩናት ኣቲና ስለዚ ተዋና ዘእተወናስ እዚኣ እንድሕር ኮይና ነዚኣ ድማ ዘስማዕምዕ ሓይሊ እንድሕር ሃልዩ ኣብ ዝርዝር እናተኻትዓኻ ከም ናይ ክትዕኻን ናይ ምድርዳር ዓቕምኻን ዝውስኖ ኮይኑ ኣብዚኣ እንድሕር ተስማዕምዑ ግን ኣነ ብዙሕ ፀገም ዘለዎም ይመስለኒ ሕዚ ኣብዚ እንታይ ዝለዓለ ሕቶ ኣሎ ስግኣት ምክንያቱ ሕዚ ክነዋግዕ ከለና ኣብ ኩናት ኮይና ነዋግዕ ዘለና ጎና ጎኒ ስራሓት ኢና ንገልፅ ዘለና ብመንፀር መፃዕ ዕድል ትግራይ ንሓሰብ እዩ ህዝቢ እውን ሕቶ ዘቐርብ ዘሎ ንቐፃሊ ጉዕዞና እውን ዝዕንቅፉና ዝሓልኩና ኩነታት ከየጋጥሙና ብኣብኡ ብደረጃ መንግስቱን ክርአ ዝግብኦ ብደረጃ ማሕበረሰብ እውን ክሓስበሉ ምእንታን መብራህርሂ መሰረት ገርና ነዋግዕ ዘለና እሞ ሕዚ ኣብ ክሊ እዚ ብዙሓት ሕቶታት ይለዓሉ ንኣብነት ከም መትከል ነዋግዕ ከለና ኣብ መትከል መሰረት ገይሩ ተጣይሹ ዘሎ ስለዚ መትከላዊ ጥርናፈ ኩሉ ግድን እዩ ዝኸውን ስለዚ መትከላዊ ጥርናፈ ክነቕምጥ ከለና ንመፃኢ ተባሃጊት ምዕብልቲ ዓዲ ክንፈጥር ከም ተጋሩ እውን ንሓስብ ስለ ዘለና ንዕኡ ከይዕንቅፈና ትጥርናፈ ምክንያቱ መትከል ክሉ እዩ ክጣየሽ ከሎ ንዕኡ ጥሒስና ንኸደሉ ኣጋጣሚታት ትበሪ እንታይ እዩ እዞም ሓይልታት እዚኣቶም ኣብ ግዛእታዊ ሓድነት ትግራይ ይኣምኑ ድዮም ሓደ ይለዓል ኣውር ዝለዓል ሕቶ እውን ስለ ዘሎ ሓደ ክለዓል ዝግባእ ኢለ ይመልዕሉ ገለ ውልቀ ሰባት ማለት እዩ ተኻሊእ ኣብ ዝለዓል ሕቶ ኣብ ጉዳይ እዋናውነት እውን ይለዓል እዩ ሕዚ ተጋሩ ንኣስታት ሓደ ዓመትን ልዕሊኡን ዝኸውን ኣብ ልዕለና ክንፀንት ኣውጅልና ኩሎም ሓይልታት ተላፊኖም እዮም ሕዚ ንፈጥሮ ዘለና ጥምረት ህዝቢ ትግራይ ብዙሕ መስዋዕቲ ከፊሉ እናሃለወ ኣብ መወዳእታ እዮም ኣበየለኹም እውን ዝብልና ዘለው ቅድሚ ሕዚ ኣበይ ነይሮም እዮም ዝብሉ ሕቶታት እውን ይለዓሉ እዮም ብፍላይ ንድሕሪት እውን ምልስ ኢልና ብዙሓት ጥምረታት እውን ነይረን እየን ገሊአን ቀፂለን ገሊአን እውን ቂሂመን ገሊአን እውን ኣብ ቀረባ ገዛ እውን ክርአ ከለና ተፈጢረን ዝነበራ ፌደራሊስት ሓይልታት እውን ገሊኦም ፀላእትና ኮይኖም ኣንፃርና ክወቕዑ እውን ንሰምዕ ንርኢ እውን ስለ ዘለና ምዝኦም ናተሓዚ ሕብረተሰብ ዘሎ ዘለሞ ኣብ ክልቲ ጥርናፈ መትከላዊ ጥርናፈ ዝፈጥሮ ፅዕንቶን ኣብ እዋናውነት እውን ካብቶም ገለ ዝለዓሉ ሕቶታት እዮም ኣብዚኦም ርእይትኻ ግርም ሕዚ ክልተ
ክልተ መሰረታዊ ፈላላይ ተነቐምጥ ጽቡቕ መስለኒ ሓደ ጉዳይ ኢትዮጵያ ካልኣይ ጉዳይ ትግራይ ነፂልና ንራዮ ሕዚ ኢትዮጵያ ኣብ ቅልውላ ኣላ ርግኣት የብላን ሰላም የብላን ስርዓት የብላን ሕገ መንግስታውነት ዝብሉ ማዕቀነታት መንግስቲ የብላን ማሕበረ ቁጠባዊ ምንጋዕ ጥራሕ ዘይኮነስ ናይ ስርዓት ምፍራስ ናይ ህልውና ሓደጋ ኣጋጢምዎ ኣሎ السجم زي جبنانيان تبدلن زحاوسة سر سلامن بزعرا سلام زي الناس قوام زلون حيل زحاوسة النافرس زلو سرعتن نخي فرس زكلا خلن لو علاونات زبلن صار العلاونات بعدها حيلتات كم دليتهم كحمزو اطرح زي كونس قبل علي نتلو علاونات زماغوت حيلي لعلنا رخيبا زحمت لولو كونتات هداو حيلتات صرا هداون كم زلو كله فيدرالو حيلتات صرا فيدرالو حيلتات حق منغستاو حيلتات كم زلو كله صرا حق منغست حيلتات قفعاو كم زلو كله صرا قفعا نياتات كم تزغلص كايو مريتي يقبأني يزبل كم زلو كله مريتي يكبر الله يزبل تستوسوا تخوينكم كبابتات معرابن كبابتات دوب تግራይን بودو حرات منغستات مخبر سلام قاللتኛ አካል ስለዝኾነ ንሱ ተዋፊሩ ይحلዎም ዝብል ሓይልታት እውን እኽሊ ለማኒት ዝበሃለ ባህላ ዝገልጾ ሕውስውስ ዝበለ ኩነታት ከም ዘሎ ጉዳይ ኢትዮጵያ ምርኣይ ከድለና ካልእ ጉዳይ ህዝቢ ትግራይ ድማ ንውሰድ ጉዳይ ህዝቢ ትግራይ ሰለስተ መሰረታዊ መገስታት ጌርና እንተንሪኦ ሓደ ዝኾነ ይኹን ሓይሊ ፀረ ብሔራዊ ክብሩን መንነቱን እንትስለፍ ኣብ ዝኾነ ይኹን እዋን ንዋጋ ዕዳጋ ኣይቀርብን ሓደ ካልኣይ ፀረ ማዕርነቱ ጥራሕ ዘይኮነስ ፀረ መሰል ዓርሰ ውሳኑኡን ብሔራዊ ክብሩን መንነቱን ብሔራዊ ረብሑን ዝኾነ ይኹን ሓይሊ ሓዙውን ኣብ ቅድሚ እንተጋጥሞ ኣይደራደርን ሳልሳይ ኣብ ዝኾነ እዋን ሓዙውን ንውልቀ መላኽነት ጥራሕ ዘይኮነስ ንፍጹም ፀረ ዲሞክራሲያዊ ዝኾነ ሓይሊ ሓዙውን ኣይደራደርን ግርም بحد وجن مسارتاوي متكلات حزب تجري له بخالي وجن إثيوبيا زلطو كلولا والله إذا كلولا وزي كم عدلون كم فتناون جن كجمجم كخال الله تفتنا موجادي تتمرت حزي اتعدل دما كأسالي أنفتنا ويدما مساعد تجري بزوم مسارتاوي ناي فتناتات وتسيت كما يتخيل يا زول دما كالي حتى يسخون جن حزي تمكلوا لوات زفتروا أبزوي إثيوبيا كل ديو فرق ربعي زول كزرار بيخلي جن تقاوم الله تقاوم تصنحوا حزوتات نيرمين ناونت حزو كمانت مساعد نخلينا حزو سيداما مساعد نخلينا حزو آقاو مساعد نخلينا كم حزبي
ህዝቢ ኦሮሞ ሙሳድ ንኸሊና ከም ህዝቢ ቁፅሩ ይሕዶ ይበዝሕ ሓደ ዘረባ ኮይኑ ግደለና ባህልቲ ድማ ብዙሓት ከም ዝነበሩ ፖለቲካዊ ግደለና ዝብሉ ብዙሓት ከም ዝነበሩ ይፍለጥ ነዚ እውን ፃውዒት እናተገበረ ፀኒሑ ሃገራዊ ክሕደት ከም ዝተፈፀመ ይፍለጥ ሃገራዊ ክሕደት ተፈፂሙ ጥራሕ ኣይኮነን ኣብ ልዕሊ ህዝቢ ትግራይ ኣብ ልዕሊ ኣዴታት ትግራይ ኣብ ልዕሊ መናእሰይ ትግራይ ኣብ ልዕሊ ህፃውንቲ ትግራይ ኣብ ልዕሊ ዕሸላት ትግራይ ጥራሕ ዘይኮነስ ኣብ ትግራይን ህዝባን ሙሉእ ብሙሉእ ገበን ኩናት ገበን ሰብኣዊነት ጥራሕ ዘይኮነስ ዘርኢ ናይ ምፅናት ገበን ከም ዝተፈፀመ እውን ይፍለጥ እዩ ናይ ደም መሬት ንኽትከውን ትግራይ ተበይኑ ምስ ወረርቲ ሓይልታት ምስ ሕዱር ቂምን ቅርሕምትን ዘለዎ ስርዓት ሻዕብያ እውን ሓቢሩ ህዝቢ ትግራይ ንኸፀንት ዝንቀሳቐስ ሓይሊ ከም ዘሎ ድማ ይፍለጥ እዩ እዚ የምውጋድ ኣጋርነት ምሕታት እዩ እቲ ዘራኽብ ምስ ኢትዮጵያውያን እዚ የምውጋድ ፋሽስት ኣብይ ኣሕመድ ናብ ግብኣተ መሬት ምእታው እዩ እቲ ኣጋርነት ዝሓትት ዘሎ ግን እዚ ኣጋርነት ዝሓትተሉ ዘሎ እዋን ድማ ከምቲ ዘልዕልካዮ ፖለቲካዊ ወታደራዊ ዲፕሎማስያዊ ዓወታት እናመዝገብናሉ ዘለና እዋን ደይኮነን እዩ እቲ ካልኣይ ዝመፅእ ዘሎ ትኽክል ፖለቲካዊ ወታደራውን ዲፕሎማስያውን ዓወታት ክንዕቅብ ድማ ግን ኣለና ናይ ምዕቃብ ጉዳይ ዝኸውን እዚ ንምንታይ ኢና ንዕቅቦ እዞም ፈተናታት እዚኦም ዝሃውና መሰረታዊ ዕድል ኣሎ እንታይ ክንገብር ህዝብን መንግስትን ትግራይ ዘይደራደረሎም መሰረታዊ መትከላት ቶም ዘገለጽካዮም ጥራሕ ኣይኮነን ሃለዋትን ድሕንነትን ህዝቢ ትግራይ ኣብ ምርግጋጽ ብሄራዊ ረብሓ ህዝቢ ትግራይ ዝምስረት እዩ ብሄራዊ ረብሓ ህዝቢ ትግራይ ማእኸል ገይሩ እዩ ቶም ቅድሚ ሕዚ ዘውፅኦም ዝነበረ ናይ ሰላም እማመ ምልስ ኢልኩም እንተሪኢኹሞም ብሄራዊ ረብሓ ህዝቢ ትግራይ መሰረት ገይሮም እዮም ዝወፁ ነይሮም ንኣብነት ስኢልና እቲ ናይ ሓምለ መጀመርያ ሰሙን ዝወፀ መግለፂ እንተሪኢና ቀዲማ ዘላ ቁፅሪ ሓደ ዘላ መሰረታዊት መትከል ጥራሕ ንቐምጥ ኣብ ብሄራዊ ረብሓ ህዝቢ ትግራይ ዝኾነ ይኹን ዝግበር ድርድር ህዝብን መንግስትን ትግራይ ጥራሕ እዩ ዝምልከቶ ግዛእታዊ ሓድነት እውን ሓዊሱ ምስ ኤርትራ ዝግበር ርክብ እውን መንግስቲ ትግራይ ህዝቢ ትግራይ ከይፈለጦ ዝኾነ ይኹን ዝርርብ ዝኾነ ይኹን ውዕሊ ክህሉ ኣይግባእን ኢሉ ቅዋሙ ነፂሩ እዩ ህዝብን መንግስትን ትግራይ ንምንታይ እዚ ፋሽስት ስርዓት እዚ እንታይ እናገበረ ይውዕልን ይሓድርን ኣይንፈልጥን አንጻር ህዝብ ትግራይ ናይ ጦርነት ነጋሪት አውጁ ጥራሕ ኣይኮነን ህዝብ ትግራይ ከም ህዝቢ ከጸንት ካብ ስነ ልቦናዊ ውድቀት ክሳብ መቃብር ኩዒትካ ብግፍዒ ብጅምላ ትሕቲ መሬት ንኽወርድ ህዝብ ትግራይ ምናልባት እንተተሪፉውን ከም እንስሳዊ ባህሪ ተላቢሱ ንኽኸይድ ዝፈረደ ዓርሓም በገነን ዝኾነ ጉጅለ ዝመርሖ ጉጅለ እዩ እዚ ስለዚ ብሄራዊ ረብሓ ህዝቢ ትግራይ ሕዚ እውን ዘደራድር ዓቕሚ ተኽእሎ ሓላፍነት ዝተውሃቦ ኣካል የለን ክህልውን ኣይኽእልን ብሄራዊ ረብሓ ህዝቢ ትግራይ ምርግጋጽ ናይ ኩሉ ህዝቢ ትግራይ ዝምልከት እዩ ግን ንሓለዋትን ድሕንነትን ህዝቢ ትግራይ መሰረት ዝገበረ ኸውን ኣሎ
መጻዕድ ለህዝቢ ትግራይ ግን ግዛታዊ ሓድነት ጥራሕ ዝውሰን ኣይኮነን ሓደ መሰረታዊ መትከል ኣሎ ምዕባለን ዕብየትን ዘይብሉ ሓርነት ትርጉም የብሉን ምዕባለን ሓርነትን መሰረት ዝገበረ ጥራሕ ግን ኣይኮነን ጉዳይ ብሄራዊ ረብሓ አንቶን ምግላጽ ፈቲኔ አካላዊ መንነት ግዛታዊ ሓድነት ዝበሃል afta አካላዊ መንነት እዩ ናይ መሬት ጉዳይ ኢኻ ትልዕል ዘለኻ ናይ ተፈጥሮአዊ ሃፍቲ ጉዳይ ኢኻ ትልዕል ዘለኻ ናይ ህዝቢ ህልውና ጉዳይ ኢኻ ትልዕል ዘለኻ ናይ አየር ክልል ምኽባርን ዘይ ምኽባርን ጉዳይ ኢኻ ትልዕል ዘለኻ አካላዊ መንነት ህዝቢ ትግራይ ሕዝቡ ንሑስ ክኸውን ኣሎ ሃልዋት ክንብል ከለና ትግራይን ህዝባን እዩ ትናይ ሃልዋት መለክዒ ካላይ ፖለቲካዊ መንነት ዝበሃል ኣሎ ከሕገ መንግስቲ ጀሚሩ ክሳብ መሰረታዊ ናይ ውልቀ ሰባት ዘራኸውና ሓግን ስርዓትን ተፈጥራዊ ኾኑ ኹልዮም ባህላዊ ኾኑ ኹልዮም ልምዳዊ ኾኑ ኹልዮም ብዝምልከቶም መሰረታዊ ሕጋውያን ትካላት ዝወፁ ሕግታት ክኾኑ ኹልዮም ሓዊሱ መስተጋብራዊ ርክቡ ዝግዝአሉ ውልቀ ሰባት ምስ ውልቀ ሰባት ምስ ማሕበረሰብ ወይ ድማ ውልቀ ሰባት ምስ መንግስቲ ዝራኸብሉ ስርዓት ሓዊሱ ዝህሎም ፖለቲካል ኢኮኖሚ ወይ ድማ ፖለቲካውን ቁጠባውን ርክቦም ሓዊሱ ዝምርሐሉ መንነቱ እውን ክኽበር ክኽእል ኣሎ እዚ ጥራሕ ግን እኹል ኣይኮነን ማሕበራዊ መንነት እውን ኣሎ እዚ ማሕበራዊ መንነት ባህሎም ቋንቋኦም ክብርታቶም ትውፊታቶም ስነ ጽባቆኦም ስነ ህንፃኦም ስነ መልክዖም ወዘተ ሓዊሱ ክኽበር ኣለዎ ጥራሕ ኣይኮነን ውሕስ ናይ ሓርነት ስርዓት ተበጂሉ ባዕሎም ክውስኑ ክኽእሉ ኣሎ ንኣብነት መሰል ዓርሰ ውሳነ ህዝቢ ብሪፈረንደም ርግጋጽ መኸንበትቶም ሰለስተ መሰረታዊ ዓወታት እዩ ወታደራዊ ፖለቲካዊ ዲፕሎማሲያዊ ዓወት መሰል ዓርሰ ውሳነ ህዝቢ ብሪፈረንደም ርግጋጽ እዩ ግን ድማ መኸንበቲ እዞም ወታደራዊ ፖለቲካውን ዲፕሎማሲያውን ዓወታት ምዃኑ ዝረጋገጽ መበገሲ ምዕባለን ዲሞክራሲያዊ ህንጸት ስርዓተ መንግስትን ህልውና ህዝብን እንትኸውን እንከሎ እዩ እዚ ብልዕልና ሕጊ ብምኽባር መሰል ዜጋታትን ዝውሰን ጥራሕ ኣይኮነን ተፈላለዩ ቀዳማይ ደረጃ ካልኣይ ደረጃ ናበልና ንገልጾም ናይ ቀራኔን ሕቶታትን መበገሱ ዝኾኑ ህንጸት ትካላት ብሄራዊ ረብሓ ራእይ ሽቶ ዓላማ ዘካተተ ሓድሽ ሕገ መንግስቲ ምህላውን ዘይምህላውን ፖለቲካል ኢኮኖሚኻ ምውሳንን ዘይምውሳንን መሰልን ነፃነትን ግቡእን ዜጋታን ካበይ ናበይ ርክብ ወፃእን ውሽጢ ዓድን ህላወ ከመይ ውሑስ ይኸውን ክንብል ከለና ጉዳይ ፖለቲካዊ ሓርነት ኢና ንምልስ ዘለና ፖለቲካዊ ሓርነት ጥራሕ እኹል ኣይኮነን ቁጠባዊ ሓርነት ትግራይን ህዝባን ከመይ ይኸውን ማሕበራዊ ሓርነት ትግራይን ህዝባን ከመይ ይኸውን ሳይንሳውን ቴክኖሎጂያውን ሓርነት ህዝቢ ትግራይ ከመይ ይኸውን ውሽጥን ደገን ትግራይን ዓለምን ምስ ምርግጋጽ ዝተተሓሓዘ ዳ እምበር ብሄራዊ ረብሓ ነፂልካ ሓደ ጉዳይ ወሲድካ ዝምዘን ጉዳይ ኣይኮነን እዚ እንተልና መጻዕድል ምቕራጽን ምውሳንን እዩ ማለት እዩ ሉዓላዊ ስልጣንን ፖለቲካውን ሕጋውን መስርሕ ምውሳን እዩ ሪፈረንደም ዘድልዮ ኢና ንብል ዘለና ግን ክሳብ ሪፈረንደም ዝኸይድከ መሰረታዊ ቅልውላው ኣሎ ኢትዮጵያዊ ቅልውላው ንዓና እውን ዝልብልብ እዚ ሓውዚ ኣብ ምምካን ሓቢርካ ምስራሕ ግን ከድሊ እዩ ስለዚ ክልቲኦም ፈላሊኻ እዮም ዝረኣዩ ብሄራዊ ረብሓ ህዝቢ ትግራይ ብሓደ ወገን
أبزي زينا قع قوام ملا هزو تقرأي له نتقارو هزو تقرأي كنو لنكلنا زحالة فولا دو زا عقيب وات سنحة تقرأينا نوقع زالنا بمسوعة النتي عقيب وات سنحة إذا تاريخ زيون واقعينا إنا نلعال زالنا حزز الله ولد ما تتعقيبات سنحت هلو عند حننتان حاليا نزغسلو ولدو الفالاف ولدو تات تغارو اب تግራይን اب እንዳቦኦምን እንዳዲኦምን ክቅጽሉን ናይ ዘይ ክቅጽሉን ሙሳን ጉዳይ ንዑውን እዩ ሉዓላዊ ስልጣንን ፖለቲካዊን ሕጋውን መስርሕ ሓልዩ ህዝቢ ባዕሉ كوسن الله زبال جن ريفرندم نايو على المسرح دم الله كدم ريفرندم كدالو زقبام كدايات الله نعم نت أو سلامن نزتراجع عنها هو كوين كاي ريفرندم زكايد سلامن ها زتراجع عنها هو نخنا من صدمة زم نعم مقابر كورودنا زمن لنا أكلاتنا تعتصوا من مقبار حتىنا زي كنكبر نتوينا محبار أو قداي تبع أو قداي تقرأي والكل أو قداي تقرأي زم الكتب تجارون ترحب تجارو هنو لنكلنا حزب تقرأي قالوا تجارو ونيبلنا مناطو تجارو زول ترجمن حزب تقرأي زول ترجمن أفضل الله صلى الله عليه وسلم حزب تقرأي قداي تقرأي يليم حق السخاء خلو ودا يخلو خاو دقة عاوز حقزوا له قداي طرح سلازي بزي فلالينا انت نري ازول امنتي زلني انتاي وحسننا نازل زي انكب صورة محلتات زي امنا امنهم دو هاي كزنور ايوم نزول هو بايزو وحسننا بعلنا وحسننا ما نكون يقولون حزون زنو زنيونا مفرم بدرجة واسحنا زنينا ونكو بنايو عنا ناي وتحضرون دبلوماسيون عمتات زفطرنايو عواتنبر عليشم نتو عنان هلنا نتفقنا هلنا عليشم زمصنا حيلتات ويزتو نتو طفات زتو حيلتات كوينورن مساويات الحزي بتمنقد سنتخيلنا قد محزون سلازلنا بسلام تواقع خيو حرف مسوات خفيلنا نسبات ناونبر كنقمت خينقع زيات حنت سقاتهم كذا لا الحزبي توكلي أنا ونسأل زلله مسنايكر محزي زبص حنا قدرات سلزله تمساسل قدرات مالت زانا إسرائيل عطنا 3 عامات راح زي كونتس نشح عامات ندي تقراي مسوات خفيدة زهجر شح عامات تمساسل مسوات خفيدة تمساسل قدرات وصحوه تمساسل ناي وحسنا ناي هلونا حدقة أو بصحوه بتمساسل أكلات بايزوي تمساسلي قدرات وناي هلونا حدقة بستفر عليه أكلات زي كونت بتمساسل أكلاتون ስለዚህ ነሽህ ዓመት ማዓት መስዋዕት ውጻእ ወረደን ከፊሉ ግን ተመሊሱ እንደገና ናዓ ተመሊሱ ናዓ ድሕሪ መስዋዕት ተመሊሱ ናዓ ብዘላቅነት ውሕስኑ ዘረጋግጸሉ ኣብ ታሪክ ስለ ዘይተርአየ ህዝቡን እንታይ ይፈልዮ ካብቲ ሸሕ ዓመት ወይ ክፍታ ዝሓለፈ 27 ዓመት ወይ 30 ዓመት እንተወሲድናያ እንታይ ዝፈልዮ ክብል ሰብ እና ክጭናቅ ግድን እዩ ኣነ እውን ጭናቅ ድሕሪ ህዚ ተመሊስና ናፍታ تداعم مسواتن نهلون حدقان تأتون عدي ويكونتات تملسنا خنطحل أنا وني منن أي منن راح زي كنا صروا شمتنا قتيرنا نايمود أتخون كم زي مسوات هذه ذا هزن يعني سوق لا لنا مسواتي نايمود أتخون كم زلون علوات كركو كم زلون آمن قدنوني كم زي تزيجرنا يا ومتشم كم زل عدل كم زل حدقة قاتمنا دا كالي حدقة قاتمنا كم زل ناي فنس خناي مسا عدلون زي كقاتمنا يخو سلز ناي مودات علوات كركو كم زلون قلسيو هذه من علوات جنوزي كور بريزيدنت دكتور دوراتيان بقلص زقمطه حسب زلي مثلني شحنت شعت 283 اي دقمن يلنيرو بقلص يزي تزاري كاوزين عقم مخاد يدل زبل نجزي ناس نحيامه بزغنا قد امثل عرصو الساننا عين الدرادرن زبل ون الله
أنتو أورها بقلسي زوامتو هذا عوي مسارته وبعته مزوما كالات زيوم زسمع مع قدايون حبر بيراوي مننت زلو من بيراوي مننت مسارت غيره مسال عرصو الصانة زامنو مخانم سلازي وحسنانا انت ايو نزبد حلف مسوات غفلنا بالتغلالي حلف مسواتي نغفل زلنا بيراوي روحا هزو تقراي نمرق قاسيو زبد مسرتاوي عمري مسشان شعات تميتن 83 زي مساسو ጽቡቅ ኢትዮጵያ ዘለትሉ ኩነታት ከመይ ትርድእኩም ሓደ ምሁር ኢትዮጵያ ዘለትሉ ኩነታት ማይ ውርድ እንዲዩ ካብ ዝሓለፈ 5-6 ዓመት ጀሚሩ ቁልውላዋት እናተፈጠረ ማሕበራዊ ኢኮኖሚያዊ ቁልውላዋት ፖለቲካዊ ቁልውላዋት እናተፈጠረ ኸይዱ ከምቲ ንፈልጦ ናይ ለውጢ ሓይሊ ኢና ዝብሉ ናይ ጥፋዕቲ ሓይሊ መፅኦም ነቱ ቁልውላው ተወሊፆም ነቱ ናይ ህዝቢ ሕቶ ተወሊፆም ለውጢ ብዝብል ጥፍኣት ዘምፅኡ ሓይልታት መፅኦምስ ኣብ መወዳእታ ድማ ናይ ጥፍኣት መወዳእታ መዛዘሚኡ ንኣና ወሪሮም ካልኦት ህዝብታት እውን ጨፍሊቆም ንጉስናኦም ከረጋግፁ ዝደልዩ ክጫድሩን ክዕንድሩን ዝደልዩ ልጓም ዘይብሉ ዕንደራ ንክዕንድሮ ዝሃገር ዝደልዩ ሓይልታት ነይሮም ኣብ መወዳእታ ዝጭፍለቕ ተጨፍሊቑ ኣማን ዝብል ኣማን ኢሉ ገቢሩ ኣትዩ ንሕና ተጋሩ ግን ንታሪክናን ንመንነትናን ዘይምጥን ሕዚ ሰራንደር ጌርና ንማንም ጨፍላቕ ሓይሊ ልጓም ዘይብሉ ዓንዳር ሓይሊ ኣይንንብርከኽን ኢልና እንቱ ኣይንብርከኽን ዘለ ድማ ከመይ ጌርኩም ዘይትንብርከኹም መን ኢኹም ንስኻትኩም ኢልና ተላፈንቲ ሓይልታት ነገራውቲ ታሪካዊ ፀላእትታት እውን ኣኻኽዩ ክጭፍለቐና መኪሩ ኣይንጭፍለቐን ኢልና ያው ዝፍለጥ 12 ወርሒ ሙሉእ ሕዘውዚ ኩናት ውግእ ተገይሩ መሪር ዝኾነ ውግእ ተገይሩ መሪር ዝኾነ ወፃዕታትን ጨቆላታትን መፅሒና ትግራይ ሕዚ ንሕና ብቕልፅና بحيلنا وتدرع عمتنا بحدنا بناي هز تجري حدنتن عاوزين نصحب بس إحنا لنا سوز إثيوبياس كونتات إثيوبياس جلسن يعني عالم تجني إثيوبيا كي تجني راح سيكونس نا إثيوبيا مبتتان ناي زوا قلولاو كاوزوا حليف دما عالم له قلولاو كيف تر ናይ ኤርትራን ሶማል ንእሽትያት ሃገራት እኳ ቁሉላው ተፈጢሩ ናይ ስደተኝነት ቁሉላው ኣውሮፓ ንፖለቲካ ውሽጣዊ ዓደና እናጊዑ ክንደይ ችግር ከም ዝፈጠረልን ናይ ሊብያ ክንደይ ችግር ከም ዝፈጠረልን ስለ ዝፈልጣ ሓንቲ ዓባይ ዓዲ ብዙሕ ህዝቢ ዘለዎ ዓዲ እንትፈርስ ተላ ኣብዚ ዝዋዚ ዝፈጥሮ ቁሉላው ናኣቶም እውን ጨዋዕትኡ ሓደጋ ምዃኑ ተረዲኦምስ በትን ይጓዩ ኣለው ኣና ሓሊም ዘይኮኑ ይኽእል እዮም ንዓለም ሓሊም እዮም ዝክሉ ዝጓዩ ዘለው ስለዚ ናይ ኢትዮጵያ ኩነታት ኣምታይ ያለ ዝብልስ ስክሊር ንኣና ክሊብ እዩ ምክንያቱ ዘለና እዩ ንሪኦ ዘለና እዩ ናይ ሃለዋት ናይ ሰርቫይቫል ናይ ህሉና ውግእ ነካይደሉ ዘለና ቃልሲ ነካይደሉ ዘለና እዩ ኢትዮጵያ ድማ እቶም ከገብሩና ክጭፍልቑና መንነትና ከጥፍኡ ሓሊፉ እውን ጠቕላላ ህሉናና ከጥፍኡ ዝኸዱ ዘሎ ሓይልታት እውን ንባዕሎም ዝጣዕሞም ኣይኸውንን ክጥዕሞም እውን ኣይኽእልን ናይ ኢኮኖሚ ቁልውላው ትመገስ ዝነበረ እውን መጀመሪኡ ናይ ኢኮኖሚ ቁልውላው ናይ ፖለቲካ ቁልውላው ማሕበራዊ ቁልውላው በፂሕዎም ሕዚ ኣብ ጫፍ ብታነ ዝበፅሐት እታ ጫፍ ብታነ ያው መንግስቲ ኣልባ ሃገር እውን ክፍጠረሉ ዝኽእል ኩነታት ደረጃ ብርክ ወፂሑ ኣሎ ተዓዲ ስለዚ ተዓዲ ዘንያቶ ፋሕ ብጭር ኣብ ፋሕ ብጭር በፂሓላ እዚ ይመስለኒ ዓዲ ኩነታት ገልፃ ዝኽእል ገርም ካብቲ ሕዚ ኣትያቶ ዘላ ብጣዕሚ ዓሚቕ ዝኾነ
ዝኸፍእ ሓደጋ እዚ ሕዚ ተጣይሹ ዘሎ ጥምረት ከድሕና ይኽእል ዶ ዝብል ሓዊስካ በሪ ፅቡቅ እቲ ጥምረት የድሕና ዶ የድሕናን ንቐፃሊ ንሪኦ ጉዳይ ተዝኸውን ባይብለኒ ናይቲ ጥምረት ዓላማ ግን ሰለስተ ስለ ዝኾና ሓደ ፋሽስታዊ ሓበድ ምቅባፅ ካልኣይ ናይ ስግግር መንግስቲ ምምስራት ሳልሳይ ተሓተቱ ዝኾኑ ኣካላት ፈሊኻ ናብ ሕግን ፍትሕን ምቕራብ ኣብ ዝበሉ እዩ ሓቢሮም ዝሰርሕሉ ወፍሪ ዝኸውን ኢትዮጵያ ትድሕን ደይትድሕንን ፅባሕ ዝምለስ ጉዳይ ዝብል መርገፂ እዩ ዘለና ግን ሕዚ ዘለትሉ ኩነታት ግን ኣብ ምህላውን ዘይምህላውን ኣብ ምንባርን ዘይምንባርን ጥራሕ ዘይኮነስ ኣብ ምፍራስን ዘይምፍራስን ከም ዘላ ናይ ኣዳነች ኣቤቤ ናይ መወዳእታ መግለፂ ናይ መወዳእታ ከም ዝኾን ተስፋ ይገብር ንኣብነት ትግራይስ እንተደልያ ፅርግ ትበል ዝበላሉ ኣጋጣሚ ከም ዝነበረ ንፈልጥ ኢና ብቶም ናይ ፋሽስት ጉጅለ እውን ከም ዝተበተነ ተኣሚኖም ምዝራብ ጀሚሮም ኣለዉ ዝብል እምነት ኣለኒ ስለዚ እንታይ እዩ ውፅኢቱ ምስ ዝብል ዝግለጽ ስለ ዝኾነ ዝጥምረቱ እዚ ድማ ሓዚ ታክቲካውን ወታደራውን ምትሕባር ብዘለዎ መልክዑ ይኸይድ ዘለሉ ኩነታት ስካዕ ዝኾነ ትደረጁ ገና ኣብ ምግምጋም ዘይበፅሐ ስለ ዝኾነ ኢትዮጵያ ከመይ እያ ፅባሕ ዝብል ናይ ባዕሉ ዓሚቕ ዳህሳስ ዝደሊ ዝብል እምነት ኣለኒ ፅቡቅ ንልዝብ እውን ካብቶም ዝሕግዙና ጥምረታት ሓደ እዮም እዞም ሕዚ ተፈጢሮም ዘለዉ ጥምረታት እሞ ታይቱ ማእኸል ናይቲ ልዝብ ሕዚ ምክያድ ናይቲ ልዝብ ይጠቅም ድዩ ብክልቲኡ ኩርናዕ ዝርኢ ማሕበረሰብ እውን ኣለና ትልዝብ ሕዚ ብቕልፅምና ከም ትቕድም ኢልካ ዘቐመጥካ የ ትግራይ ወና በለ ፀንሖ ሃለዋትን ድሕነትን ተጋርስ ብተጋሪ እዩ ዝውሰን ዝብል ሒዝና ኦረዲ ሓመል ሒሱ ሰራዊት ትግራይ ህዝቢ ትግራይ ተስዩ ሕዚ ድሙቓት ዓወታት እውን የመዝገበለ ንቕድሚት እውን ይምርሽ ዘሎ ኣብ ክልል እዚ ትድርድር የዋፀና ድዩ እንታይ ኢና ክንደራደር ዘለና ዝብል ሓሳባት እውን ይለዓል እሞ ዘለካ ሪኢቶ ፅቡቅ ድርድር ክሳራ ንምቕናስ እዩ ካሊእ ምንም ተኣሽሙ የብሉ ክሳራ ንምቕናስ እዩ ክሳራ ምቕናስ ጥራሕ ግን ኣይኮነን መሰል ዓርሰ ውሳነና ውሑስ ንምግባር ዝሕግዝ ዝኾነ ይኹን ዓቕሚ ንምጥቃም እውን ዝኾነ ይኹን ዓቕሚ ንምጥቃም ክሳራ ንምቕናስ መሰል ዓርሰ ውሳነና ውሑስ ንምግባር ዝግበር ዝኾነ ይኹን ድርድር ግን ሕዚ እውን መትከሉ መዐቀኒዩ መሰረታዊ መግለፂኡ ግን ብሄራዊ ረብሓን ህዝቢ ትግራይን መሰረት ዝገበረ ክኸውን ኣለዎ ዝብል እምነት እዩ ዘለኒ ምስ መን ኢና ንደራደር ዘለና ሕዚ ኣየናይ ድርድር ሕዚ ልዝብ ደረጃ ሃገር ንኣብነት ሓደ እዚ ግልፂ ክኸውን ዘለዎ ነገር ክንዛረብ ምስ ፋሽስት ኣብይ ኣሕመድ ድንጉጅልኡን ዝግበር ድርድር የለን ክህልውን ኣይኽእልን እንተምንታይ ብሃገራዊ ሕጊ ብዓለም ለኻዊ ሕጊ ገበነኛ እዩ ብግልፂ ክዝረብ ስለ ዘለዎ እዩ ብዓለም ለኻ ሕጊ ብዘርኢ ምፅናት ብገበን ኩናት ብገበን ሰብኣውነት ዝሕተት ገበነኛ እዩ እዚ ገበን እዚ ይቕርታ ኮነ ምሕረት ዘይግበረሉ ዋላ ተደራዲርካ እውን ክተርፍ ዘይኽእል ዝኾነ ይኹን ምድራዊ ሓይሊ ስልጣን የብሉን እዚ ገበን እዚ ክዕፍን ክሽፍን ካብ ተሓታትነት እዚ ሓይሊ እዚ ከድሕን ስለዚ ኣብዚ ጉዳይ እዚ ድርድር ክህሉ እዩ ዝብል ድርድር ነካይተልና መንግስቲ ትግራይ ቅድሚ ኩነ ተቐሚጡ ኣሎ ክደራደር ከሎ ነዚ ዘፈፅሙ ሓይልታት ድማ ብፍላይ ንፀላ ገጢምና ዘሎ ንምቅባፅ ጥምረት ክፈጢሩ ኣሎ እቲ ጥምረት ነቲ ድርድር ብኡ እንታይ ሕግዘ ዶ እዩ ትውሕዝ ዝለዓ ዘሎ ሰለስተ ነገራት ፈላሊና ንሪኦም ሓደ ጥምረት ዝናይ ሕዚ ዘሎ ጥምረት ባህሪኡን ትሕዝቱን ብሓደ ወገን ንሪኦም ካልኣት ጥምረት ንምንታይ ይግበር ዘላቕነቱን ኣብ
ትሕዝቶ ክንርኢ ከለና ኣብ ተፈላለዩ ጉዳይ ምዃንን ዘይምዃንን ንረአዮ ተኻላይ እቲ ሳልሳይ ድርድርን ጥምረትን ታእዩ ሓደ ዝገብሮምን ዝፈልዮምን ንረአዮ ንኣብነት ጥምረት ኣብ ሰላም እዋን ክግበር ይኽእል እዩ ፌደራሊስት ሓይልታት ዝበሃሉ ተጣሚሩ ነይሩ እዩ ህወሓት ጥምረት ጥራሕ ዘይኮነስ ናብ ግንባር ዝበፅሐ ይወደግ ዝበሃሉ እውን ጥምረት ነይሩ ወይ ናብ ግንባር ዝበፅሐ ዓቕሚ እቲ ግንባር እውን ኣይጠቕመን ኣብ መወዳእታ እዚ ማለት ግን ኣብ ዝነበረሉ መዋዕል ኣይጠቕመን ማለት ኣይኮነን ዝጠቕመሉ እዋን ነይሩ እዩ ዝጎድአሉ እዋን ድማ ኣሎ ካልኣይ ብትሕዝቶ ዝጣመረሉ ንኣብነት ይወደግ ዝተጣመረሉ ብሓደ ፕሮግራም 4 ውድባት ኣብ ሰላም ኣብ ዲሞክራሲን ኣብ ልምዓትን ንክሰርሑ እዮም ጠሚሮም ነይሮም እዚ ሓደ ዝገብሮም ናይ ሰልፊ ኣንፈት ስለ ዝነበረ እቲ ካልኣዋይ ጥምረት እቶም ናይ ፌደራሊስት ሓይልታት ፀረ ኣሃዳዊ ሓይልታት ኢትዮጵያ ዝነበረትሉ ቁልውላው መሰረት ገይሮም እዮም ብሰላም ናይ ወፃኢ ኢዳታውነት ክንኪ ፀረ ሰላም ዝኾኑ ምንቅስቃሳት ክዕገቱ ፀረ ሰብኣውን ዲሞክራሲያውን መትከላት ዝኾኑ መሰል ዓርሰ ውሳነ ዘየኽብሩ ጉዳያት ክዕገቱ ወዘተ ወዘተ ዝብሉ እዮም ናይ ሕዚ ጥምረት ድማ ሳልሳይ መፍለዩ ሓደ ኣብ 3 ጉዳይ ጥራሕ እንተን ጥምረት ኣብየ ምቅባፅ ስለዚ ምስ ኣብየ ድርድር የለን ማለት እዩ ድሕሪ ኣብይ ናይ ስግግር መንግስቲ ንክምስረት ኩነታት ምምችቻው ተሓተቲ ዝኾኑ ድማ ከየምልጡ ምህዳን እምኒየን ስለዚ ናይቲ ድርድር ዓውዲ እውን እዚአን እየን ናይ ሰላም እማመ ዝወፁ ዝነበሩ ቅድመ ኩነታት 3 እዮም ክሳብ 3 እንዲና ውፂና የካቲት 12 ናይ መጀመርያ ድሕሪ ሓምላ ድሕሪ ተወሳኺ ናይ ሰላም እማመ 3 ኢና ውፂና እዚኦም ድማ ካልኦም ኣብ ሰላም ዘይነዋፅ መትከል ኣለና ሓደ ሰላም እውን ግን ብሄራዊ ረብሓና እስካብ ዘረጋገፀ ብሄራዊ ረብሓና እስካዕ ዘረጋገፀ እዩ ድርድር ዝግበር ናይ ድርድር ወይ ድማ ናይ ልዝብ ዛዕባ ግን ናይ ባዕሉ ስርዓት ኣለዎ ሓደ ቅድሚ ድርድር እንታይ ዝበሃል ኣሎ ትረስት ቢልድ ምግባር ዝበሃል ስቴጅ ኣሎ ትረስት ቢልድ ምግባር ማለት ምትእምማን ንኣብነት እሱራት ይፍታሕ ሕዚ ተጋሩ ኣብ መላእ ሃገር ዘለው ይዳጎን ኣለው እዚ ገበን እዩ ዝፍፅም ዘሎ እምበር ናይ ድርድር ኣካል ኣይኸውንን ገበን ካብ ምፍፃም ይቆጠብ ዝብል መልእኽቲ ይክሓልፍ ዘሎ ንድርድር ዘመቻቹ ቅድመ ኩነታት ኢኻ ተዳሉ ቅድመ ኩነታት ንኽትደራደር እንተኮይንካ መን ይደራደር ኣብ ምንታይ ጉዳይ ንደራደር ከመይ ንደራደር መዓዝ ንደራደር ንድርድር ዘይቀርቡን ዝቀርቡን ጉዳያት ኢልካ ኢኻ ትፈሊ ሕዚ ድርድር ዝተጀመረ ድርድር የለን ኣነ ብዝፈልጦ ልክዕ ንምንታይ ትቅድሚ ድርድር ዘሎ ናይ ምትእምማን መድረኽ ንኸይፍጠር ኳስ እንታይ ኣሎ ትገበን ይቕፅል እዩ ዘሎ ንዑየ ገበነኛ ጉጅለ እዩ ዝጉጅለ እዚ ክትፋረዶ እንተ ዘይኮንካ ክትደራደሮ ይትኽእልን ዝብለካ ዘሎ ሕዚ ገበነኛ ጉጅለ እዩ ፅቡቅ ኣይደራደርን ኢና ንብል ዘለና ተቆዋምና ሕዚ ኣብቲ ኣተሓሳሳ ነዋጊዕ ሕዚ ኣብይ ኣሕመድን መላፍንቱን ኮራኮርን ዝሓዘዎ ኣተሓሳስባ ኣሎ ንዕኡ ክነቃወፅ ኢና ሕዚ ንቅድሚት ንኸይድ ዘለና እሱን ናቱ ዝመስሉ መሓዙትን ናብ ውሽጢ ናብቲ ጥምረታት ከይልሑኽታ እዩ ውሕስናና እዩ ኣብዩ ዝለዓ ዘሎ ሕዚ ቅድሚ ሕዚ እውን ፌደራሊስት ሓይልታት ነይሮም እዮም ተተሓሳስባ ኣብቲ ናትና ጥምረታት እዮም እውን ናይቲ ሕቶ እዚ መበገሲ እዩ ጌጋ ዝብሎ ዘለኹ ንምንታይ ጌጋ ዝብሎ ዘለኹ ከይልሑ ሓደ እምነትና
أفتم مسانا زحاورو زلو زمسرت يكونن بيراو روحنا مرققات سبكل صمنا إز مسرت عاوزي عند علينا نزارو الله نقال لنا بيراو روحنا نخبر بعلنا هنا نصوم تايدا أمز حجزنا أو قد يتبع طرح أو قد يتبع خنتاي بينقار هذا قام الناس مسل عرس وصاننا أمو حس انكفاته زي مخان زبل أسميرنا له نخيج قال الزم ما خنفل يا زلنا دحرا أبي زل الزينا نحس زلنا أبي رأسنا جرنا أبي كميتنا جرنا نزار أبي كم توجد جرنا نحصل هنا ولا نشتي حنت عارو تترفع قلنا كنا وجدنا أيوب سرو أبي نحنا تدردر نسلام دلونتنا مجلسنا الدبلوماسية روح أقول له حدث ولا تكون مسؤولية مودعتها نقول سلام تهليون كنا نكنس مئتان ناي سلام إمامه أو سينا دردر نقبلنا مال لكي تركليو زي ما لا تقول أبي أحمد كدحني يوم مس أبي أحمد كن درادرنا ما تقول زي كون خليو أنا هم يردون مس أبي أحمد دردر تزدل نير ما كان حد عمتي يزدل نيرو كان مخلط عمتي قدل نيرو مس أبي أحمد ما دردر زي اللي قوينس زلون حاجاتنا يدق سلعتنا أكيوكو وعنا قطقتنا دحرا أبي زل دردر كل شيء على يو لزب بوليتيكال لزب هستن تمرت نقول زلنا كوب بوليتيكال لزب مكاد كوي راحتنا نمرقات بوليتيكال زير اليوم أو حيل تقدم لك جلس كوي حيلنا جدا سلزق هنا زي تجديد كأتي خير لك سلز بحيل الرجال إسكال لك لنا بدحري جن تفوتوا تسأل كد ما حيلون دحر حيلون زمان كل شيء لزبي دردر لزبني كد ما حيلو تزخون عدلنا هات تنا برنيرنا قد محيل يخون جبانيرو عدلنا هات يكونن شفنا حالتات قبل زين بوليتيكاو دردرن زي أمنو أو تنكم تحز أمنو زي تجد زي تأدى ناس الآن دليس اللهم حالتات مسيمنا نحن هلونا ون كوحات اللهم زي يقولوا حالتات نجاروت النايشتن مسيمنا كن فالو منيرنا أمبرك خني أمدما مودة أتاع كيركا نفتح مجمرة من المنورنا كونز جباد نرد لزم متاوية قدنيا تمرت مسألة الحزن أو لزوي هذه تاينا نجورك المحزون تتألمنا إنا شحمتون كم تمثل الجات منا أيو سلزي كم تمثل كي الجات منا استعلان جور زود ناوتين زوتيونا ناوتين كزيتونا مخنيات كلير زخانة كلير لا أرتكلات زخانة بدوكمنت بسندن هذي ببدرجة زلة ما يطلو أو زهالي هالو تجرأي ما يطلو زصدق نايل الزب راحتنا زرقاقص نايل الزب حسابات تقعزلونا زفر حكمنا زسق حكمنا تزفر تزخد زفر زنار حليو بحيلك عشان نفنا لنا هاي بوليتيكا ما تشلكات حاويكا دمون من الكا تسنو قداي كونه يقبن بايزوي اوزي كن حتى زقبنا اكواداس እቱ ንልዝሕ ዝና ንቀርብ ዘለና መመራጽ ሓሳብ ታዩ ዝብል ከጨንቀና ተባው ኢሎ በሰነድ ደረጃ ተሰኒዱ እዩ ሓሳብ ክሊር ለአርቲኩሌት ተገርዱ በደንብ ተብራህሪ ሂዱ አማራጣት በደንብ ተብራህሪ ሆም ዲም ህዝብ ከተማ ይጥልዶ ህዝብ በብደረጃ ዘለ ህዝብ ትኢሊት ኮን ይኸለ ተራሕፋሽ ኮን ይኸለ ዝተፈላለ ዝተወደን ዘይተወደን ሓይልታት ናይ ትግራይ ተማይጠምልዶ ፖለቲካዊ ኮን ዘይ ፖለቲካዊ ሓይልታት ተማይጠምልዶ አጽሪቆምዶ ናትና ኢልና ይቆም ገርና ይዶ እንዲያም ከጨነቀና ዝግበ እምበር ዚያና ክነ እንዲያም ከሓተ ዝግበና ሓዘን መንግስትና መንግስቲ በይኑ ወይ ሓደ ውድ በይኑ ዝክሎ ዘይኮውን ስለዝኽእል ህዝቢ ያው ተቃልስና ህዝቢ ዝመርሕ አካል ኩሉ ግድን እዩ ዝመርሕ አካል ኣለዎ ተቃልስ ግን ህዝቢ ህዝባዊ ይውን ተዋሂሉ ዝቃልስ ህዝቢ ንኻላይ ዳግማይ ወይ ሳልሳይ ራብዓይ ሓምሻይ ጥልመት ከየጋጥሞ እሞ ናብ ዝበኣሰ ሓደጋ ከያቱ ክሊርሊ ዝተሰነደ ናብ ልዝብ ንኣተሉ ራሕታትና እንረጋግጸሉ ሓሳብ ክመፀና ክእል ኣለኹ ንማያጥ ክንክእል ኣለና እዚ ከጨነቀና ዝግበ እምበር ታይና ንገብሮ ማለት ሕልሚ ተፈሪሑ ተደቀሰ ይንበርን ዝበሃል ኣሎ መቸም ከይንጥለምና አንድ ገና ንሽኾኹዕሉ ሎ ይኮና ሓደ ሽኾኹዕልና ልብና ነፍሕና እምበር ሽኾኹዕልና ናብ ልዝብ ንኣተሉ ይኮነ ልብና ነፍሕና ንኣተሉ ዘለና ሓይልና እውን ብቅልፅና እውን ንረጋግፅና ኢና ማለት ሁሉናና ሓይልና እውን ርኢና ኢና ቅልፅም ኮንና ዲፕሎማሲያዊ ቅልፅሙን ወታደራዊ ቅልፅሙን እዚአን ክልቲአን ቅልፅማት ፖለቲካዊ ቅልፅም ትሕዘኻየን ኣብ ኢትዮጵያ ኣብ መወዳእታ ብፖለቲካ ፍታሕ ስለ ዘለዋ ነታ ፖለቲካዊ ዓወት ድማ ወታደራዊ ዲፕሎማሲያውን ዓወት ዕጅብና ኢና ብዚኣ ዕጅብና መወዳእታ ታክኾን ከም ዝኽእል ግልፂ እዩ ግን ኣብዚኣ እውን ሕዚ እውን ታስጋት
بتعمي 100% شير زغبرا تا سغات تاتولا زلخا ناي سغاتيو ناتي سغاتيو ناي مان سغاتيو بايزوي تمليسنا سندغنا دنا خندم تمليسنا نزل عالم دينا نادمنا نبر ندي ازياتا كل شيء تبلنا زلا يورنا حيلتات تمحسلت حيلتات نسنفم تمليسنا نا لزب اتينا حيرنا نقصل زم حيلتات زيهم انت سعرم تلو بركيس عمو بركس عمم دما يعشونا حيل لنا يلم ما زحسوا له عندما يدوسوا እንደገና خساره يوصلك እንደገና ተሸንፈም ناخونت نشع مسل زقطلت حزنا يمودع على ترك لوا كازل تحت الخمس اللي سمعنا انا ون سايناتي ስለዚህ ነዚያ መፍትሒታ እቱ ዝመርሕ ዘላ አካል እቶም ዝመርሑ ዘለው ወይ አካላት ታልዮም ሓደ ድዩ ክልተ ሰለስተ እንተሃልዮም ናይ ትግራይ አካላት ንትግራይ ዝውክሉ ዘለው ሓይልታት ማለት ክሊርሊ ዶክመንቶም እንታይ እዮም ሒዞም ዝቀርቡ ዘለው ክሊርሊ ትራንስፓረንት ፈር ግልጽ ዝኾነ ምይጥ ክካየደሉ እዩ ከግድሰን ዝግበ እምበር ናይ ልዝን እንታይ ናት ዝባ ይኮን ልዝማ ግዴታ እዩ ክናአቶ ግድን እዩ ናብ ጥምረት ክናአቶ ግድን እዩ ታይና ሒድና ናአትለና ናፍታ ጥምረት ኣብ መወዳእታ ክንታይና ኤክስፔክት ንገብር ታይና ንፅበ ታይ ክንረጋግፅና ንፅበ እያ ተዋና ተወስና እዚኣ ድማ ክንመያጠላ ክንክእል ኣለና ሕድሕድና ክንመያጠላ ክንክእል ኣለና ናይ ግድን እዩ ስለዚ ልዘ ይኮና ክንፈርሕ ዝግበና ትበሰላ ፍርሕናስ ብታይ ዝበሃል ተመንያ ዝርአስ ብልዕፅ ተዳህለ እውን ክንከውን ይግበአና መማረፅ የብልናን እዩ ክናኣቱ ኢና ናፍታ ልዝ ግን ተሒድና ናኣቱ ኣብ መወዳእታ ከ እንታይ ኢና ንፅበ ዘለና እንታይ ተሒድና ኢና ናኣቱ ኣለና እንታይ ኢና ንፅበ ዘለና እያ ተዋና መሰረታ ስለዚ ሕዚ ክሊርሊ ዝተገለፀ ዝተሰነደ ህዝቢ ተመያጠሉ ህዝቢ ተኣማመነሉ በብደረጃ ዘሎ ህዝቢ ተኣማመነሉ ናይ ኢሊት ድርድር ጥራሕ ዘይኮነስ ናይ ህዝቢ እውን ሓሳብ ክትህሉ ክትክእል ኣለዋ እዚኣ ሒዝና ታንሸጣሲ ኣብታ መድረክ ናይ ኢትዮጵያ ዕዳጋ እታ ናይ ኢትዮጵያ ናይ ፖለቲካ ዕዳጋ እንታይ ኢና ንሸይጥ እንታይ ከኢና ገይን ንገብር ሂብካ ምቕባል ምዃኑ ናይ እንካሃባ ምዃኑ ፖለቲካ ግልፂ እዩ ታይና እንካ ንብል ታይና ሃባ ንብል ግን ክሊር ክኸውን ክትክእል ኣለዎ መጀመርያ ካብዚኣ ትብገስያ መስለኒ እታ ስጋጥካ ኣነ እውን ናተይ ስጋጥ እውን ሼር ትገብራ 100% ሼር ዝገብሮ ናትካ ኩሉ ሻዕ ዝብሎ እዩ እንካ ንብሎ ክሊር ልክ ንገር ኣለዎ ሃባ ንብሎ እውን ክሊር ልክ ክግለፅ ክክእል ኣለዎ ኣዝያ እንተተስማዕሚዕና ብፖለቲካዊ ብወታደራዊ ዓቕሚ ዘረጋገፅ ብቁልፅም ዘረጋገፆ ሓይሊ እናሃለዎ እንኳን ዝትረፍ ብወታደራዊ ጃና ኮይንካ እኳስ ተኣሽሙ እንታይ ዝበሃል ረብሓታት ካብ ምርጋፅ ይከኣል እዩ ሕዝማ ወታደራዊ ልዕልና ሒድና ኢና ንከዶ ዘለና ናብቲ ፖለቲካዊ ድርድር ወታደራዊ ልዕልናና ሒድና ኢና ዲፕሎማስያዊ ልዕልናና ሒዝና ኢና ንከዶ ዘለና ታው ዲፕሎማስያዊ ልዕልና ክትቅፅል ክትክእል ኣለዋ ናይ ኩልታትና ቃልሲ ትሓትት ኣብ ደገነ ውሽጥም ዘሎ ትግራዋይ እታ ዲፕሎማስያዊ ልዕልንኡ ንኸረጋግፅ ዩናይትድ ኮይኑ ክቅፅል ክክእል ኣለዎ ዩናይትድ ንምዃን ወሳንነቱ ድማ ነቱ ናብ ፖለቲካዊ ልዝብ ዝኣቱ ዘሎ ሓይሊ ትራንስፓረንት ኮይኑ ሓሳቡ ንህዝቢ ገሊፁ ህዝቢ ድማ ዝውስኽ ወሲኹ ዝቕነስ ቀኒሱ ተስማዕምዑ እንተኣትዩ ዘስክፍ ዘለና ይመስለኒ ኣነ እታ ናይ መወዳእታ ግን ክንስማዕማ ክንክእል ኣለና እዩ ዕልባት ክረክብ ኣሎ ናይ 1000 ዓመት መኽሰር ጉዕዞ ናይ ህዝቢ ትግራይ ሎሚ ዓመት ዕልባት ክረክብ ክእል ኣሎ ሎሚ ዓመት ክብል ከለኹ ዝህዘኒ መድረክ ማለት እየ እምበር ብድግ ኢልካ ፅባሕ ወይ ድሕሪ ፅባሕ ዕልባት ይረክብ ማለት ኣይኮነን 5 ዓመት ክወስድ ይኽእል 6 ዓመት ክወስድ ይኽእል ዋት ኤቨር ዓመት ይውሰድ እዛ መድረክ እዚኣ ግን ተናኣትዋ ዘለና ቀፃሊት መድረክ ግን ህዝቢ ትግራይ ካብቲ ን1000 ዓመት ዘኽሰሮ ጉዕዞ ወፂኡ ናብ መኽሰብ ናብ ዝሕሸ ብርክ ዝሰጋገረሉ ክኸውን ከም ዘለዎ ትንቢት እዩ ክኸውን ኣሎ ኢለ እየ ዝኣምን ንኣኢና እውን ክንቃለስ ዝግበአና ኢለ እየ ዝኣምን ፅቡቕ ናይ መወዳእታ ሕቶይ መፃ ዕድል ተጋሩ ብተጋሩ ውሕሽ ይኸውን ኢልና ብዙሕ ግዜ ነዋግዐሉ ኢና ስለዚ እዚ ክነርኢ ከለና ፖለቲካዊ ውድባት እውን ኣለዋ ስለቲ ምህዳርና ከመይ ክኸውን ዝግብኦ ግደ ፖለቲካዊ ውድባት ትግራይን ብሓፈሻ ካብ ነፍሲ ወከፍ ትግራዋይ ተልፅኢት ትግበር ዘን መወዳእታ ሕቶ ክገብር ፅቡቕ ኣንቶ ጥምረትን ልዝብን ሕዚ እውን ሓደ ይኮኑ ንፍለዮም እዞም ዝጠመሩ ኣካላት ኣብ ሰለስተ ጉዳይ ጥራሕ እዮም ተጣሚሮም ዝብል ኣስሚርና ኣሎ ንኸይድ ልዝብ ማሕበራዊ ልዝብ ክህልወና እዩ ቁጠባዊ ልዝብ ክህልወና እዩ ፖለቲካዊ ልዝብ ክህልወና እዩ ምስ ዝተፈላለዩ ኣካላት ስርዓት ብዘለዎ መልክዕ ኣብ ዝተፈላለየ እዋን ብዝተፈላለየ ቅርፅን ትሕዝቶ እዙ ነስምረሉ ኣብ ከይዲ እውን ድሕሪ ዓወቱ ድሕሪ ዓብዩ እዙ እውን
ውጽኢቱ ዝተፈላለየ ይኸውን መጻኢ ትግራይ ምህናፅ ድማ ካሊእ ኣብ ውሽጥና ብዝህሉ መሰረታዊ እምነትን መትከልን ዝውሰን መሰል ዓርሶ ውሳነ ህዝብታት መሰረታዊ መትከልና ኣይንብለውን ካዊ መጻኢ ትግራይ ናይ ሓደ ፖለቲካዊ ውድብ እውን ኣይኮነን ናይ ፖለቲካዊ ውድባት ጥራሕ እውን ኣይኮነን ናይ መንደኣ ናይ ህዝቢ ትግራይ ንዑ እኮ እዩ ሪፈረንደም ወይ ድማ ህዝበ ውሳነ የለ እዩ ኣብቲ ህዝበ ውሳነ እንታይ ዓይነት ዛዕባታት ይካተት ዝብል ክንመክር ኢና ማለት እዩ ግልጽ ድዩ ኣብቶም ህዝበ ውሳነ እቲ ህዝበ ውሳነ ከመይ ይመራሕ ክንመክር ኢና ወሰኑ እንታይ ዝኸውን ክንመክር ኢና ኣብ ባዕልና እውን ማለት እዩ መን ፖለቲካዊ ውድባት ክመኽሩ እዮም ማሕበራት ክመኽሩ እዮም ህዝቢ ከም ህዝቢ ድማ ምልኣተ ህዝቢ ሙሉ ዝውስኖ ስለ ዝኸውን ክመክር እዩ ማለት እዩ ስለዚ እዚ ዝተፈለየ ማዕራፍ እዩ ማለት እዩ ንፍለዮ ዝብል ዘለኹ እውን ንሱ ዝተፈለየ ማዕራፍ እዩ እንታይ ይሓትት ፀላእ ምቕባር ይሓትት መቐለ ክትውስን እንተኮይንካ እውን ዘወስን ሃዋህው ክህሉ ኣለዎ زوسن هوا هو حزي على رو زوسان المكيار زخل هاهو زوسان المكيار زفتر هاهو سلام الرقاتني سلاح نكبر ناب سلام كن ملس كن كلالنا كاو راجينا نمكر كن كلالنا ازين مقباريو از حبرات زي تفتيرو زبليه أنتون نفلي أزول كل ما نتون نسينا بزي أنت نبل مساعد تجري نعي بوليتيكا وحرنتا زتو حسا كتبا وحرنتا زترجع كذا محبرة وحرنتا مولو ساينس أو تكنيك لجون حرنتن ما خل زجبرة بيرا وروحة تجرين هزبان مراي يتعلم كل حزب تجري ون زيز دلي مثلا نزي كل حزب تجري زغفل مسوعتنا تغفل الله جن سألا أخي كبركا نسو مقوارد مسألة زي كان تقدم أي معرف مززام كرليناي نتخى على أي معرف دما مسارته وبعتها تزخونه ومدلوات كرليناي مزول أمنتي زلني يعني اللي مودات هتلو ونقرت اللي حتى ودي له أوزيا نشتي قبل تا بهذو سنة بريفرندم هزب عن حسني زل السو عوي عندي متكلي عوي عندي كن تايوسن تاي كهيو كاي أكان تاي إتاو تهيو كاي أكان جوسن زل جن حزوون قدم لهم زغلس قوة بجلس خلص خلله بجلسي إتن عوزي نزيز مرحز الله أكلات نزيز مرحز الله بوليتيكا حالتات كم تقدم لي طهالة بوليتيكا لا بوليتيكا ودات راح زودونا يكون ملاءة هذا الساتف قوم كله بسرون جن بهذا السنة ذو السن الكات راح يسوي الكاب بحنت فريز وي بحنت ملا حسن تشجر جن يكونتم هذا السنة كنا لتنا نمتاي مالتيو هذا السنة وسن كنا لتنا ناسي نخوسن زي كوسن هذا تايزو أروز الله تقرأت يوسنا تأخذ أرز زلها بجلس عند أرب هذا السنة تاين تحز هذا السنة عندي أفت عند زحزو صنص حسابات جن مسرته صنص حسابات جن كزر زر خلوا لهم أمرات تنقروا خلوا لهم بيزوي نخوسنون سي مالت مريح كير ليه هزي نمتى دي مرحز تفطيرو مرحز بعد ذلك هزب سي زيتر أيو تمرحي كوريو مو أمرات تات كوريو انتلو مالت سويلو كم عور مريح وسيدو ناقدلون كتو مالت هونن أمرات تات كورو لهم ستور أيو دحرت هزي كافت زقرولو أمرات زي زحشي ناي نقص الراحات يدرجا صلي لنا يدرجا صلي إنه خوسن انتان هزو سنة بحال زلو سؤال كاب زيرو توجسو بدك لزوسنو مالت يكونن تو سنة تاتسي نهو السنس زقرو سنة تتمرات تتأمنيو زي هذا مرات زي كالي كالي مرات زي زون كالي مرات ناتا هلا قرول لو كاب بدحريو كافت زقرو افتو طربيزا قرول لما مرات تزحش زولم انتان كبرت هذه هزو سنة بهزو سنة زو سن
بزوسان مودعتا علوات ركيو كنول تلنا طرح اكلتا يتكون هايمانتو تهزوسان تاي خوسن افتر بيزا تاخرب كانوا بزحت مرات تقرب كلو كليرلي ترانسبارنتلي قرب كلو نقول زلنا نسيو انتو دغاغنا نغلص نورناون تحت نوركاون هيزو كلنا ون زلو حتى تحت لك هز ساي زحت زلو تو سخفتا زلو تو تراوما تو ناي تاريخ بسلاس لو زلو ون تبسلا نسو نا رؤسنا مصلو حزوندنا دقينا دنا بزخونه بيريديكال زخونه تايم نخيد نخسر سز حزونا ودنا نكيد زلزل طرطارات تفطروا زلو ግልጽ بزغبر منقعو على طرقه زخطروا كلهم بقى تم مرطات سزي سويلكا بزوسانه زلت بشفنو بدفنو بطولو كحلف كلهم زرزق قالو كلهم كلهم اكلات علنا زلغو على تግራይ زلو لاي بوليتيك حلتات يكون سيفيل محاورات يكون كالي تودو حيلي وي زي تودو حيلون أمراض خقرب كله كم زي مثلا مدرك نسأل زخون مدرك كله كله نسأل مدرك حسابات أرولو كأوفت حساب تنشراشرو بعلو تزلس أدولو هز تقرأ ترتيرو تزلس أتزلا مود أتا زيادة تحشت زلان أنت كوسن أقدم كأجن كبرز جبأ كنصر جبأ كنصر كله برهزو سالي الكاسر كبتقول لسكا حد شفت زمسلون اللو بيجلس قرب كله زي لجن أما ساعات تقرأ إنديا محزت عن قدم الكذا حتى تكابي زوي الساعة وانا وصلت تو عرفوا كقد سنة زقبان كأنه أنا زقبان ما ساعات تقرأ كتاي تمثلي ما ساعات تقرأ تاي تمثل نخنول زحلفنا يو 3 عامات زحلفنا يا 3 عامات ناي سرعة منقستي تاي يمثل نيرو نجنجام اللين ناي نمتى كانوا زيوت إحنا ونجنجام اللين ناي تاي نتاي نيرو تسجماتنا نوزيوت إحنا كل شيء إكسترنالايز مقارنة يلينا عوشتنا تو قداماوي زقاتمنا حدقة كم زلوا كينو نتو قداماو مخنيا سخننا نايوش تسجم كيرنا ندي ناينورنا نديو ناوز درجة ناوز بركزي ناوز قلولا بركزي زي صحنا نايو علنا إجام كينورو ندي نايو علنا نايوشتنا تفت سرعة محدارة مالتي تفت سرعة محدارة تفت سرعة منقستي سلازي تعالى سرعة محدارة سرعة منقستنا نهنس زبل نتو قدميوز نورا بقبو نومطو انت كان نسنا تشرارفنا تيغاننا بقبو نومطو بوتو يحز سوزات كن مهارو لمنتال نمنققاف يكونن نموققاس نمنققاف نمقصع يكونن نكن مهار نقصع لمنتال كي عنقفنا تمليسن كعندنا تن حلف 3 عمت زعنقفنا زمرا تمليسن حزب قدمتنا صنحن كي عنقفنا مو درغفغف كي نيل ننصرن تاين تنصغماتنا نيرن ناي علنا صغمات وشطاو صغمات نيرنا إلى سلازامني ينصرا دحريو ناي مصا تግራይ አፍታን ሃንጻ መጻ ትግራይ ድማ እንቅፋት ከይኮነና ደርገፍገፍ ከየብላና ይንጽራ እንበር ጾይሉ ካብ ኢትዮጵያ ትባል ችግር ፈጣሪ ዓዲ በወታደራው ወሎ ፖለቲካው ልዝብ ትግራይ ትባል ዓዲ መሰረትና ኩሉ ሰተሰምሃሊ ይልና አምን ለና ንድርኮና ጌጋዩ ፓናሲያ ይኮነን ባይዞ ናይ ኩሉ ሕማማት መድኃኒት ይኮነን ዝየ ግሮትና ወርዲና ኢና ፓናሲያ ተዝነብር ነይሩ عرسخ مخال تنصيلك هاجر مسرات ناي كل حمامات مدحن تزهون إرترا مدحن مخنا إرترا هاجر مسكونت الحرس على عام التأجات موازنين زفرست إرترا زي جت هتفحفح زول العديات فترة سكوم وكي جات منها ناي علنا وشتاوي تأجمات بزين حسين جنجم عفتو يتبقى ونهلنا بعلنا زفترنا يوم تأجمات ونرأيهم ننصرم بدحريو تزجد سنة زولسة تجراي كميز مسلت ببوليتيكاو سرعتها بسرعة محدارة بسرعة منقستا كميز مسلت بإيكونوميا معاملاتها كميز مسلت تقرأي نحن هنس مدل زلنا برمس حماماتو تأجاجلو مسقماتو تقرأي سلازلناون تقرأي بين الناس لازغناون من حين زي كون يخلي بايزوي بيننا نكون كنلتلنا بيننا النور المغنياتون يلن كل شعب متحرر له إذن حزي سجن فتيرنا لنا زلنا لنا حماقة عدتات جورتنا مخانون يترفات بسمين ولا بدو جورو تلوانا كلتين بسمين بدو بمعراون وجن زل حيدي عوشتنا زلوا بايتا يزوسنا انقفات كوننا زي كوننا سلازي توانا نقدم نوشتنا نرى وشتنا رأينا ندق نرى هيدق كل شعب ناي دقت رح نارنا نوشتنا زي نرن حكينا ناي جزء قديت زكينا خير انقفات يزكون سزي سئنا قالنا نرأيه ويكعسويلو بقى نسن رحني مفتحي لنا نسن لون
مو نسخة بقى الحمد لله كا زقواي كا لمس من قديو مالتون غيرنا كاين ردو كابزليه مالت سويدو نرأي نشتران رأي نفتش انقفاتات بنور نوجد كاو تግራይ ታና ህንጻ ትግራይ ዴሞክራሲያዊት ምዕልቲ ሁሉ መዳይ ክትከውን እያ ዝብል እምነት ኣለኒ ተስፋ ኣለኒ ኣለለ ጽቡቕ ኣጋሺ ኣመኻሪ ሕጊ ፕሬዚደንት መንግስቲ ትግራይ ኣይተ በርሂ ተወልደ ብርሃን ኢሉ እውን ኣይተ ኣብራ ሃይለ ዝጊ መምሪ ዩኒቨርሲቲ መቐለ ብዛዕባ ዘረአልና ርእሰ ጉዳይ ማእኸል ጌርኩም ሰፊሕ መብራህሪ ሂብኩምና ኢኹም ብሽም ተመልከት ድማ ክብረት ይሃበል ይኽእል ደሊ ኣሜን ክቡራትን ክቡራን ተመልከትና ዋናው ጉዳይ ተተኸታተልኩሞ ነይሩ ፍለና ልማዓንቲ ርእሰ ጉዳይና ኣብ ጥምረት ሓይልታት ፌደራሊስትን ኮንፌደራሊስትን ማእኸል ጌርና ገለ ብሕብረተሰብ ዝለዓሉ መብርህ ዝደልዩ መብርህ ዝፀልኡ ጉዳያት ማእኸል ጌርና ኢና ዋጊዕና ምሳና ሓቢርኩም ስለ ዝፀናሕኩም ክብረት ይሃበልና